ሰላም፣ እንታይ ኢና ንሰምዕ ዘለና? ብጣዕሚ ልሕዝን ትማሊ ዝሰማዕናዮ ብዛዕባ ናይ ሓበን ሓፍትና። ሎሚ ኣብ መቐለ ኣብ ሓደ እንዳ መዕረፊ ኣጋይሽ ምስ ፍቕረኛኣ ኣብ ዝነበረትሉ ኣልጋ ኣብ ኣፍ ልባ ተወጊኣ ተቐቲላ ተረኺባ። ናይዚ ከይኣክል ድማ ሓደ ብጣዕሚ መሕዘኒ ሓበሬታ እውን ወፂኡ ኣሎ። እሱ ድማ እንታይ እዩ ዝብል? ካሊእ ቁስሊ። ሳምራዊት ባራኸይ ተስፋይ ትበሃል። ኣብ ከባቢ ዓዲግራት እትነብር ጓል 19 ዓመት እያ። ኣብ ስራሕ ውዒላ ናብ ገዛ እናኸደት ምሸት ከባቢ 1 ሰዓት ሓደ መንእሰይ ብባጃጅ ተኸታቲሉ ብኣሰቃቂ ኩነታት ጾታዊ ዓመፅ ይፍጽመላ። በዚ ሞራላ ዝተሃሰየት እዛ ህፃን ዘጋጠማ ነገር ንቤተሰባ መልእኽቲ ጽሒፋ ኣብ ጥቓ ናብ ዝርከብ ቃላይ ብምኻድ ጥሒላ ህይወታ ሓሊፉ። ፍትሒ ዝህብ ኣካል ክሳብ ዘይተረኸበ ኣብ ሕድሕድ ጓል ኣነስተይቲ ትግራይ ክበጽሕ እዩ፣ ይበጽሕ እውን ኣሎ። ኢዩኤል ብጣዕሚ ልሕዝን ማርያምን። ሀዘዚ በቃ ዝህምዚ ብጣዕሚ ንክተሰምዖ ይኾነ ንክተሓስቦ ብጣዕሚ ከቢድ ዝኾኑ ወንጀላት ኣብ ልዕሊ ኣሕዋትና ዝፍጸም ዘሎ ነገር በቃ ናበዝሕ ይመጽእ ኣሎ። ካብ ግዜ ናብ ግዜ ሲ ዝህሙ ዝፍጽም ሰብ ድዩ ቅፅዓት ለይግን ሎና ኾነ? በቃ ህምዚ ህምዚ ክንገብር እሞ ነፃ ክንወፅእ ኢና ኢሎም ድዮም ይሓስቡ ኣለውና ኾኑ? ወይስ ኣብዚ ዓዲ ድዩ ሕጊ ለየለ ኮይኑ? ኣነ ይርድእኒ በቃ። ስለ ሓደ ወዲ መፂኡ ንሓንቲ ጓል ይዕምፃ ይነብር ህይወቱ። ንሓደ ሰሙን ነዛ ጓል ይውክየላ ወይ ንሓደ ሰሙን ኣብ ሶሻል ሚድያ ዋጫ ትል ትርሳዕ እዛ ጓል። ሓደ ወዲ እውን ከምኡ መፂኡ ይቐትላ፣ ከምኡ ይርሳዕ። ዘህም ዘህም ዝግዲ ተለሚዱ ሲ ኣብ ዝተወሰነ ግዜ እኳስ እንደይ ብጣዕሚ ልሕዝን ነገር ከም ዝሰማዕና ባዕልና ንፈልጦ። እስቲ ንቐጽል። ይበጽሕ እውን ኣሎ። እዚ እውን ንምሸቱ ካብ ዝተዘርግሐ ዘሕዝን ዜና ናይዛ እትርእይዋ ዘለኹም መንእሰይ እዩ። ብጣዕሚ ዘሕዝን እዩ። ክቡራት ተዓዘብቲ፣ ከም ትፈልጥዎ ዝበዝሐ መደባት ናተይ መዘናግዒ እዩ። ኣብ ምዝንጋዕ ዘተኮረ እዩ ማለት እዩ። እዚ ከምዚ ዓይነት ዜናታት ኣብ ግዜኡ ዘቕርቦ ዘለኹ ግን ርእይወን ክንደይ መንእሰያት እየን ኣብዚ ቀረባ ግዜ ጠፊአን ተቐቲለን ዝበሃል ዘሎ ማለት እዩ። ብፍላይ እዚ ኣብ ትግራይ ዝኸይድ ዘሎ ነገራት ብጣዕሚ ዘሕዝን ኮይኑ ገለ ፍትሒ ክርከቦ ተስፋ ይገብር ማለት እዩ። ከምዚ ዘለዎ እንተ ደኣ ቀጺሉ ግን መጠረሽኡ እንታይ ክኸውን ንዓይ ኣይርድኣንን እዩ። ስለዚ ፍትሒ ንደቂ ኣንስትዮ ምባል ኣይንሕመቕ። እዚ ጉዳይ ኣብ ገለ ፍታሕ ንኽረክብ ድማ በብዝከኣለና ክንጽዕር ይግብኣና። ፍትሒ ንደቂ ኣንስትዮ ሕጂ እውን ኣየሳእነና። የቐንየለይ። ኣይትቕተሉና፣ በቃ ኣይትቕተሉና። ብልቢ ኣይትቕተሉና። ምሽ ክንነብር እንደሊ ኢና፣ ከምቲ ንስኹም ክትነብርዎ ትደልዩ፣ ከምቲ ንስኹም ጽቡቕ ህይወት ትምነይዎ፣ ንሕና እውን ጽቡቕ ህይወት ክንህልወና እንደሊ ኢና። ጽቡቕ ህይወት ክንመርሕ እንደሊ ኢና። በቃ ንእሻት ኢና ዘለና፣ ክንነብር እንደሊ ኢና። እቲ መንበር ዝበሃል እስከ ነስተማቕሮ እንደሊ ኢና። ስድራና ንፈቱ ኢና፣ ህይወትና ንፈትዋ ኢና። ሰብ በጃኹም ንዓና ቀቲልኩም እውን ነፍቃሪትካ ንሰበይትኻ ቀቲልካ እውን ጽቡቕ ህይወት ዘዝጸንሓካ ኦኬ። እሺ፣ ኣብዚ ድማ እስቲ ብጣዕሚ፣ ብጣዕሚ ልበይ ዝተንከፈትኒ ዝኾነት ግጥሚ እኒኣ። ብዛዕባ እዚ ሕዚ ንሰምዖ ኣለና ብጣዕሚ ዘሕዝን ነገር ትምልከት እያ። እስቲ ንስምዓያ። ሕዘነለይ፣ ይሕመኒ ኣሎ ክሳደይ፣ ግደፈኒ ክነብረላ ነደይ። ኣብ ቃልሲ ጸኒሐ ኣብ ናይ ህይወት ጉያ፣ ኣደ ኣላትኒ ዘየዕረፍክዋ፣ ብሎሚ ጽባሕ ኣረብሪበ ዘድከምክዋ። ውያታ ብቻኻ ንእሽቶ ንፋስ፣ ይሓጽረኒ ኣሎ እዩ እኮ ትንፋስ። ዘይፈጠርካያ ሩሐይ ኣይተሕልፋ፣ ነበረ ክትከውን እያ እዛ ደቂቕ እንተሓሊፋ። ሰኣን ንእሽቶይ ርግእ፣ ጓል ሰብ ኣይተጥፍእ፣ ሰኣን ንእሽቶይ ዓቕሊ፣ ኣይትፍረደኒ ኣብ ሓመድ ክበሊ። ኣታ በጃኻ ሸላሊምካ ኣይትቑጸየኒ፣ ንቡር ይትረፈኒ እንዶ ፈቲሕካ ድሕነኒ። ውይ ኣታ በጃኻ ንእሽቶ ንፋስ፣ ይሓጽረኒ ኣሎ እኮ ትንፋስ። ተሸላሊመ ተቖኒነ ጋመ፣ ብኸበሮ ጥሪ ስዕስዕ ከሪመ። ኣንታ ነዚ ድየ ትብጻሕካ ተባሂለ። ውሰዳ ንሓላልካ እንተበሉኻ ዶ ከም ካልእ መሲልካ? ኣወቂብካ ትደፍንንስ እንታይ ወሪድካ? ኣንታ ኩሉስ ንሰሙን እዩ ዋይ ዋይ ክብለለይ። ኣደይ ግን ንመዋእል ብጓሂ ቀቲልካለይ። ኣታ ክንደይ ትጭክን፣ ኣታ ክንደይ ትጭክን። ኣዕብያ ምሂራ ብኽንክን። ዋይ ዛደይ፣ ወሊዳ ዶ ትመክን? ውይ ኣታ በጃኻ ንእሽቶ ንፋስ፣ ይሓጽረኒ ኣሎ እኮ ትንፋስ። በል ንገረለይ እንተ ኣቢኻ፣ ገነት ከይዳ በለለይኻ። ኣብቲ ለምለም ዳስ ኣብቲ ዕሙር ጓይላ፣ ትማሊ ትማሊ እንድያ ዕሰሌን ኣቢላ። እዛ ጓለይ ዕምበባ፣ እዛ ጓለይ ኣበባ፣ ከይላትካ ናደይ ናበይ ተኸዊላ? ብዘይ ሕማም ብዘይ ቃንዛ፣ እናሰሓቐት ከም ብዋዛ፣ ኣሳፊሓ ክትጸንሓኪ ቦታ ሒዛ፣ ብመላእኽቲ ተዓጂባ ዘርጊሓ ኣኽናፋ። ኢልካ ንገረለይ ከይዳ ናብ ኣምላኻ። ፈጣሪ ወሲድዋ በላ፣ ፈጣሪ ወሲድዋ በላ፣ ፈጣሪ እንተደበሳ፣ ናትካ ኑዛዘን ማእሰርትን ኣይኮናን መለሳ። ውይ ኣታ በጃኻ ንእሽቶይ ንፋስ፣ ይሓጽረኒ ኣሎ ትንፋስ። በስመ ኣብ። ኣነ ብጣዕሚ ዘሕዝነ ነገር እንታይ ድዩ? ብሰንኪ ናዞም ከምዚ ዓይነት ዝፍጽሙ ንኣንስሳ ኣተሓሳስባ ዘለዎም ሰባት ሲ ናይ ሙሉእ ስድራ ህይወት ክበላሾ ተሎ፣ ናዘን ኣሕዋትና ህይወት ክበላሾ ተሎ፣ እንዲ ዕላማ ንቐጻሊ እንዲ ሓሳብ ዝነበረን ብሰንኪ ንኣንስሳ ኣተሓሳስባ ዘለዎ ሓደ ወዲ ኣብ ዘይሓሰበቶ መዓልቲ መፂኡ ቀቲልዋ ክብል ተሎ በቃ ብጣዕሚ እዩ ዘሕዝነካ። እሰን ኦሬዲ መንግስተ ሰማያት ክወርሳ እየን። ምክንያቱ ብንጹህ ልቢ ምንም ኣብ ዘይሓሰብኦ ብለኣምንኦ ወዲ እየን ተቐቲለን ኣለዋ። ዝኸምኡ ዝገብር ሰብ ግን በስመ ኣብ ካብ ህዝቢ እንድሓር ንዝነብሮ ህይወት ድዒ ፍርዲ ናብ ህዝቢ። ሰላማት ደሕና ዲኹም? ከመይ እኒኦኹም? ኣነ ደሕና እየ። ከምዚ ብቪድዮ ወፅየ ገለ ተናጊረ ኣይፈልጥን። ብጣዕሚ ሎማዓንቲ በቃ ስለ ለይከኣልኩ እየ ወፅየ። ናታይ ደይኮል ደልየስ፣ ብጣዕሚ ብልሕዝን ነገርስ፣ ትግራይናስ ናበይ ትኸድላ? ኣሕናስ ንምንታይ እዩ ፅቡቕ ዜና ከይንሰምዕ ተኣዊጁልና? ዝተኣወጀ እዩ ዝመስል። በቃ ማለት ኩሉና ትግራይ ተወላድስ ፅቡቕ ዜና ከይሰምዕ ተባሂሉ ዝተኣወጀ ሽካብ ዝመስለኒ ንዓየ፣ እዩና። ይርደአና ኣሎ ድዩ? ሕስው ትብልዎ ይርደአኩም ኣሎ ዶ ኩልኹም? ምስ ሓዘን ዝተረዳዲእና ከም ንነብር፣ ተለማሚድና ከም ንነብር ከም ተገበርና፣ ተለማሚድናዮ በቃ። ሓዘንስ ለሚድናዮ። ኣብ ዝኾነ ማሕበራዊ ሚድያ ተኣቲኻስ ተቐቲላ፣ ተሞይታ፣ ከምዚ ገይርዋ፣ ከምዚ ገይርዋ፣ ከምዚ ኮይኑ፣ እስካብ ስራሕ ላወፀ ብገለ ወጊእዎ፣ ለሚድናዮ። እና ንለምዶ ኣለና፣ ደቀነይ ይርደአና ኣሎ ተኾይኑ ኣሕዋተይ። ኣይንልመዶ። ብሱር ኖ ኖ ጠጠው ይበል ንበል። ብጣዕሚ ለሚድናዮ እና፣ ብጣዕሚ ብልሕዝንስ፣ ግዳይ ቅትለት ሎማዓንቲ ትማሊ ዝኾነት፣ ሓበን ሓፍትና፣ ኣብ ፈጣሪ፣ ኣብ ሕቑፉ የንብርኺ። ዕሸል ኢኹሞ እንድዒ ምንም በቃ ወለድኽስ እንታይ ቃል ከም ለጽንዖም ኣይፈልጥ፣ ግን ጽንዓት ይሃብኹም። ብጣዕሚ ልሕዝን ነገር እዩ ኮይኑ እኒኦ ኸዝና። ፍትሒ ዲኹም ደሊና? ፍትሒ እንዲና እንደልና ወዶ ኩለና ኣማየ ኢኹም ኩለኹም ኢለ እየ ልሓስብ። ፍትሒ ወሓጥዎ፣ ፍትሒ የለይ። ፍትሒ ተልህሊ ዘውዲ 2 ዓመታ ክትመልእ ደልያ ኣብ ማእኸል ጽርግያ ግደፍዎ እሞና ሓበን ኣብ ምንታይ ኣብ ኣልጋ ድዩ ገለ ልበልዎ ሰብ ለየለ ረዳኢ ኣብ ማእኸል ጽርግያ ሰብ ላረአየ ተጎቲታ ተቐቲላ ምስ መዓት ምስክክር፣ ፍትሒ ተረኸበ። ፍትሒ የለይ። ግን እንታይ ደይክብል ደሊስ ንመንግስቲ ሲ ብሓደ ኮይንና ተኣኪብና ሲ እንታይ ንጠይቆ ደይክብለኩም ደልየ? ፍርድስ ኣሕና ንፈርድ ፍቐደልና። ፍርድስ ናብ ህዝቢ ትግራይ፣ ህዝቢ ትግራይ ሲ ፍረድ። በቃ እስር ቤት ሲ ሞችዎ እዩ እኒኦ ኩሉ። እስር ቤት ሲ እቲ ሰብ ሲ እስር ቤት ትበሃል ተሎስ እስር ቤት እኮ እንታይ እኒኦ? ትበልዕ፣ ትሰቲ፣ ቁርሺ ገንዘብ ትሰርሕ፣ ሃፍታም ኮንካ ኢኻ ትወፅእ እዩ ዝብሉ ብዙሓት ተሰሚዕኻና። ሓቆም እዮም። እስር ቤት ምንም ማለት ይኾነ። ፍርዲ ግን ህዝቢ ትግራይ ኣየዳሊ። ገዝኡ ከይንኳሕኳሕ መዓረ ኮይኑ ኢድ ንኢድ ተታሒዙ ስለ ዝፈርድ ኣብ ማእኸል ሕብረተሰብ ይፈረድ። ፍርዲ ንህዝቢ ትግራይ ይተሓደገሉ። ወንጀለኛ ይደሓዝ እምበር ተተዳሒዙስ ህዝቢ ትግራይ ይፍረድ። እዞም ከምዚ ዓይነት ወንጀል ዝፍጽሙ ሰባት እኮ ካብ መጀመሪኡ ንኣብነት እዚ ነገር ከምዚ ክጅምር ተሎ ሓደ ወዲ ንሓንቲ ጓል ተዓሚፅዋ በቃ ብልተገበረ ተገይሩሲ ዝወዲ እሱ ቅፅዓት እኹል ቅፅዓት ተተግኒ ማለተይሲ ዝኾነ እኹል ፍርዲ ንሓደ ወንጀለኛ ተትወሃብ ነይሩ፣ ማንም ብድሕሪኡሲ ኣይምቐበጠ ወይ ለለ ከምዚ ዓይነት ወንጀል ንክሰርሕ ድፍረት የመግነየ። እዚ ግን ማንም ከምዚ ዓይነት ወንጀል ዝሰርሐስ ዝኾነ ቅፅዓት ከግኒ ኣይረአናይ። በቃ ተወዲኣ። እሳ ለለ ከምዚ ዓይነት ወንጀል ንክሰርሑ ትደፋፍኦም ለላ። ንቐጽል። እዛ ንሪኣ ዘለና ሓበን ትበሃል ጓል 19 ዓመት እያ። ኣዝዩ ዘሕዝነካ፣ ሕጂ ድማ እዛ ሓፍትና ኣብ ከተማ መቐለ ብኣዝዩ ኣሰቃቂ ዝኾነ ኣቀታትላ ብኣፍቃሪኣ ብኻራ ተወጊኣ። ብጣዕሚ ዘሕዝነካ። መጀመርያ እስኪ እቲ ኣብ ማስ ሜድያታት ዝዝርጋሕ ዘሎ ሓቢርና ነንብቦ። መቐለ እውን ግፍዓዊ ቅትለት ከተማ ውቕሮ ደጊማቶ። እዛ ንእስቲ ሓፍትና ጓል 19 ዓመት እያ። ሎሚ ኣብ መቐለ ኣብ ሓደ እንዳ መዕረፊ ኣጋይሽ ምስ ፍቕረኛኣ ኣብ ዝነበረትሉ ኣልጋ ኣብ ኣፍ ልባ ተወጊኣ ተቐቲላ ተረኺባ። ቀታሊ ፍቕረኛኣ ከም ዝኸውን ይግመት። ወረዳ ስራሕ ኣወዳት ይበዝሕ ኣሎ። ምቕታል እንታይ ኣምጾ? ፍቕርን ቅትለትን ፈልዩ ንዘይፈልጥ ትሕቲ እንስሳ ቀሚሽካ ዘይምቕላዕ። ከምዚ ዓይነት ተግባር ንዝፍጽሙ ድማ ብቐጥታ ክወገዱ ምግባር እዩ ዝሓይሽ። ናይ ምንታይ ፍትሒ ዝበሃል ነገር እዩ? ብጣዕሚ ዘሕዝነካ በቃ ከምዚ ንሰምዖ ዘለና እዩ። ብኣፍቃሪያ በቃ ተቐቲላ። ግን በቃ ክሳብ መዓስ ኢና ፍትሒ መንግስተ ሰማያት ይዋርስኪ እንዳበልና ክንነብር? ኣቱም ኣወዳት ከ እንታይ ኢኹም ትኾኑ ዘለኹም? ካብ ጓል ኣንስተይቲ ወፂኹም ሲ ጓል ኣንስተይቲ ክትቀትሉ፣ እሞ ድማ ነታ ትማሊ ትማሊ የፍቅረኪ እመተልኪ እየ ትብላ ዝነበርካ፣ ዋ ቅድሜኺ ይስጥሓኒ ትብላ ዝነበርካስ ቅድሜኻ ንዓኣ ክትሰጥሓ ባዕልኻ ብኢድካ? እንታይ ኣምፅኦ? እንታይ ንኸውን ኣለና ደቂ ተባዕትዮ? ነዘን ደቂ ኣንስትዮ ኣሕዋትና ሲ ክንዲ ንከባኸበን፣ እዛ ንሪኣ ዘለና ምቅርቲ ሓፍትና ሕጅስ ትሰዓም ደኣ እምበር ትቕተል? እዚኣ ትመስል ትቕተል እስከ ንገሩኒ። እዚኣ እኮ ትሰዓም፣ ኡፍ ኡፍ ትብላ፣ ከም እንቃቑሖ ትከባኸባ ደኣ እምበር። ኣቶም ሰባት፣ ምስክነይቲ ጓል 19 ዓመት እያ ነይራ ሓበን ሓፍትና። ብኣፍቃሪኣ ድማ ተቐቲላ ይበሃል ኣሎ፣ ጌና ኣብ ምጽራይ እዩ ዘሎ። ግን ኣብዚ ማስ ሜድያ ዝበሃል ዘሎ ግን በቃ ኣፍቃሪኣ ከም ዝቐተላ እዩ። ዋ ኣቱም ኣፍቀርቲ ትበሃሉ ዘለኹም፣ እዚ ድዩ እቲ ፍቕሪ? ፍቕሪ ንፈልጦ በቃ ንኣፍቃሪትካ ክትብል ንስኻ በጃ ምሕላፍ፣ እዚ ኣነ ዝፈልጦ ፍቕሪ ማለት። በጃ ምሕላፍ ማለት ከዓ ነብስኻ ወላ ምጥፋእ ዘይኮነስ በቃ ንዓኣ ክኸፍኣ ከሎስ ንዓኻ ክኸፍአካ ክእል ኣሎ። ንዓኣ ዝስምዓ ሕማም ንዓኻ ክስምዐካ ክእል ኣሎ። ነዘን ንኣሽቱ ኣሕዋትና በቃ ውድእወን ኣለዉ ክቡራት ኣሕዋት። ነዘን ንኣሽቱ ኣሕዋትና ውድእወን ኣለዉ። ንሕና ንዛረብ ኣለና፣ ዓገብ ንብል ኣለና። ዝሰምዓና ሰብ ግን ስኢና። እዞም ደቂ ተባዕትዮ እንታይ ትኾኑ ኣለኹም ምርዳእ ይኣብዩና። ነብስኹም ኣፍቅሩ ንብል ኣለና ንሕና። ነብሱ ዘፍቅር ሰብ ንሓደ ወዲ ሰብ ንሓንቲ ጓል ኣንስተይቲ ጽንጽያ ዓይና ኣየፍቅራን ኢለ ኣነ ደጋጊመ እዛረብ ኣለኹ። ኣነ ነብስኻ ተፍቅራ እንድሕር ኮንካ ማንም ሰብ ክትትንክፍ ኣይትኽእልን ኢኻ። ነዛ ጓል ኣንስተይቲ እዚኣ እንድሕር ቀቲልካያ በቃ ወይ ነብስኻ ክትቀትል ኢኻ ወይ ከዓ ኣብ እስር ቤት ክትበሊ ኢኻ። ስለዚ ነብስኻ ተፍቅር እንድሕር ኮንካ ንማንም ሰብ ጽንጽያ ዓይኑ ኣይተንፍርን ኢኻ። እዘን ደቂ ኣንስትዮ ኣሕዋትና ድማ ነብሱ ዘየፍቅር ወዲ ተባዕታይ በቃ ኣይትቕረቦ፣ ኣይትቕረቦ በቃ። እሞ እንታይ ደኣ ክንገብር? ያ ይርደአኒ ፍቕሪ፣ በቃ ነዚ ከፍቅሮ ኣለኒ ገለ ኢልካ ኣይኮነን፣ ሃንደበት እዩ። ግን እንታይ ደኣ እሞ ክንገብር? ኣከንዲ ኣፍቂረንኦ ዝቐረብኦ። እዋ ኣቱም ሰባት፣ ኣቱም ደቂ ተባዕትዮ እንታይ ትኾኑ ኣለኹም? እንታይ ትኾኑ ኣለኹም? ነብሳ ብምሉእ ኣካላታ ንዓኻ ክንዲ ዝሃበትካስ ጎዛዚኻ ክትጉሕፋ? ዕርቃና ነዲኣ ወላዲታ ዘይረኣየት ንዓኻ ኣክንዲ ዘርኣየትካ፣ ንዓኻ ኣክንዲ ዝሃበትካ ነብሳ ብምልኣሲ ጎዛዚኻ ክትጉሕፋ? እዚ ኣይግባኣን እዩ። ገና እተን ዝጠፍኣ ከይተረኸባሲ ሞት ናይዘን ንኣሽቱ ደቂ ኣንስትዮ ኣሕዋትና ክንረክብ ክንሰምዕ? እሞ ድማ ጌና እኮ ናይ በዓል ሊድያ ሓፍትና ናይ በዓል ማህሌት ፍትሒ እኮ ጌና ኣይተረኽበን። ጌና ናይተን ኣቐዲመን ዝተቐትላን ዝተሓረዳን ፍትሒ ናተን ከይረኸብናስ ጌና ሕጂ ኸኣ እዚ ዝኾነ ማዕለቢ በቃ ክግበረሉ ክእል ኣለዎ። ኣነ በቃ ብጣዕሚ እዚ ከም ገለ ዝገብረኒ ዘሎ ናይ ብሓቂ ብጣዕሚ በቃ ዘስካሕክሐካ። እዋ እቲ ቀንዲ ጠንቂ ግን በቃ ካብ ኣምላኽና ርሒቕና ኣለና። እቱም ሰባት ካብ ኣምላኽና ርሒቕና ኣለና። ካብ ኣምላኽና ርሒቕና ኣለና። ፍርሃት እግዚኣብሔር ኣምላኽ የብልናን። በቃ ኩላህና ካበይ ኣትሒዝካ በጃኹም እንዶ ልቢ ንግበር እንዶ። እንታይ ገይረናኹም? እዚ ኣብ ካልኦት ትገብሮ ዘለኻ እኮ ጽባሕ ንጎ ኣብ ጓል ኣንስተይቲ ሓፍትኻ ኣብ ጓልካ ክመጽእ እዩ። ኣብ ጓልካን ኣብ ሓፍትኻን ክወርደካ ዘይትደልዮ ነገር ድማ ንምንታይ ኢኻ ኣብ ካልእ? ዋ፣ ትርጉም ፍቕሪ ኣነ ጠፊኣትኒ ኣላ። ትርጉም ፍቕሪ ጠፊእኒ ኣሎ ኣነ። ደቂ ኣንስትዮ ኣሕዋትና ድማ ዝንከባኸበክን ክትረኽባ ከለኽን ፕሊስ ፕሊስ ኡፍ ኡፍ ዝብለክን ዝከባኸበክን ክትረኽባ ከለኽን ኣይትንዓቕኦ። ኣይትንዓቕኦ። ብብዝሒ ንርኢ ኢና ኣብዚ ማስ ሜድያ በቃ ዝግልድመን ዝቐጥቅጠን ዝሃርመን ዝፈትዋ ደቂ ኣንስትዮ ንርኢ ኢና። ፕሊስ ነዘን ንኣሽቱ ድማ ኣይትጽልእወን፣ እዘን ከምዚ ትገብራ ኣይትጽልእወን። በቃ ዝሃርመኪ ዝቐጥቅጠኪ እንታይ እዩ ክገብረልኪ? ዝሓርደኪ ክሓርደኪ እየ ዝብለኪ እንድሕር ኮይኑ፣ ክሓርደኪ እየ ዝብል ክቐትለኪ እየ ዝብል ወዲ ተባዕታይ እንድሕር ሃልዩ ድማ ተጠንቀቐሉ፣ ተጠንቀቐሉ ኣነ እብል ኣለኹ። ሎሚ ብልሳኑ የውፅኦ ኣሎ፣ ፅባሕ ንግሆ ኣብ ተግባር ከውዕሎ እዩ። እሶም እዮም ድማ ኣብ ተግባር ዘውዕልዎ። ንሓበን ሓፍትና እግዚኣብሔር ኣምላኽ መንግስተ ሰማያት የዋርሳ፣ ንመላእ ስድራ ቤት እግዚኣብሔር ኣምላኽ ሙሉእ ምጽንናዕ ይሃቦም። ፍትሒ ንሓበን ሓፍትና፣ ፍትሒ ንበዓል ሄቨን፣ ፍትሒ ንበዓል ሊድያ፣ ማህሌት፣ ንብምልአን ደቂ ኣንስትዮ ኣሕዋትና ፍትሒ ንብል ኣለና። ፍትሒ በጃኹም ኣይትቕተልወን ነዘን ደቂ ኣንስትዮ ኣሕዋትና። ጓል ኣንስተይቲ ኡፍ ኡፍ ትብላ ከም እንቃቑሖ ትንከባኸባ ከይትስበረካ ደኣ እምበር ኣንቱም ሰባት እሳ እኮ እያ ህያብ ተምጸልካ፣ ውላድ ተምጸልካ። ጓል ኣንስተይቲ እኮ እያ ንዓና ናብዚ መሬት እዚ ምጽያትና። ነደይ ክቐትላ፣ ንሓፍተይ ክቐትላ፣ ንሰበይተይ ክቐትላ፣ ነታ ትማሊ ትማሊ የፍቅረኪ እየ መተልኪ እየ ዝብላ። ዮ ጋይስ፣ ና ሎማዓንቲ ቪድዮና ነዚ ይመስል ነይሩ። ኔክስት ብኻሊእ ቪድዮ ሽካዕ ንጋነ። ፈጣሪ ጸጽቡቕ ይስምዐና። ይመችኹም።